ሰላም ሰላም ክቡራት ተዓዘብቲ፣ እንቋዕ ብደሓን መጻኹም። ናይ ሕጂ ሒዘልኩም መጽእ ዘለኹ ኣብ ዩቱብ ከመይ ጌርና ብሊቭ ኩዕሶ ይኹን ዜናታት ናይ ዓለም ክንርኢ ከም ንኽእል ከርእየኩም እየ። ብፍላይ ኩዕሶ ላሊጋ ብምሉእ እዩ ዝሓልፍ፣ ናይ ላሊጋ ብዩቱብ ይሓልፍ እዩ። ፕሪምየር ሊግ ካልእ ካልእ ዓይነት ፀወታ ግን ሰዓት ይሓልፍ እዩ፣ ብዙሕ ኣይኮነን። ላሊጋ ግን ብምሉኡ ኣብ ዩቱብ ብቐጥታ ክንሪኦ ንኽእል ኢና ማለት እዩ። ካልእ ዓበይቲ ዜናታት ከም በዓል ኣልጀዚራ ድዩ፣ ቢቢሲ ድዩ፣ ስካይ ኒውስ፣ ዝኾነ ኒውሳት ዓበይቲ ማለት እዩ፣ ብምሉኡ ነዚ ብዩቱብ ይሓልፍ እዩ ቻነላት። ስለዚ ከመይ ጌርና ንሪኦ ክርእየኩም እየ ድሕሪ እዛ ሓፀር ናይ ኢንትሮ ምእታው ማለት እዩ። ንኺድ ብሓባር። ሓራይ እሞ ሒዘኩም ክኣቱ ናብ ዩቱብ። ሕጂ ኣብዚ ይረኣየኩም እንተሃልዩ ብቐጥታ ዝሓልፍ ፀወታ ኣሎ። ኣብዛ ምልክት ዝገብረላ ዘለኹ እንተሪኢኹማ ሊቭ ትብል ኣላ፣ እንተሪኢኹማ ብቐጥታ እዩ ዝሓልፍ ዘሎ ናይ ላሊጋ ማለት እዩ። ስለዚ ናይ ዩቱብ ከምዚ ጌርና ኣብ ሞባይልና ጥራይ ዘይኮነስ ኣብ ዝኾነ ስማርት ቲቪ እውን ኣብ ዩቱብ ኣቲና ብቐጥታ ፀወታ ኣብ ቲቪ ክንርኢ ንኽእል ኢና ማለት እዩ። ስለዚ ናይ ዩቱብ ነገር ፅቡቅ ነገር እሱ እዩ። ካልኣይ ከዓ ዝኾነ ስክራች ድዩ ዝኾነ ነገር ብንፁር ክንሪኦ ንኽእል ኢና ማለት እዩ፣ ብደይ ዝኾነ ስክራች ብደይ ዝኾነ ፀገም ማለት እዩ። ስለዚ ኣብዚ ከመይ ጌርና ሳብስክራይብ ንገብሮ ፀኒሐ ክርእየኩም እየ፣ ኣበይ ይርከብ ከዓ ፀኒሐ ክርእየኩም እየ ማለት እዩ። ብላይቭ ዝሓልፍ ኣብ ዩቱብ ብዙሕ ዓይነት ዘሎ ስፖርት ጥራይ ኣይኮነን። ንኣብነት ከም ዓበይቲ ዜናታት ናይ ዓለምና ማለት እዩ፣ ከም በዓል ኣልጀዚራ፣ ስካይ ኒውስ፣ 24 ፍራንስ፣ ካልእ ካልእ ዓበይቲ ዜናታት በዓል ሲኤንኤን ድዩ ቢቢሲ እውን ይሓልፍ እዩ። ሕጂ ኩዕሶ ካብ ዓይነት ብላይቭ ዝሓልፍ ስፖርት እውን ኩዕሶ ናይ ብዙሓት ሃገራት ሓልፍ እዩ። ናይ ላሊጋ ብምሉእ ይሓልፍ፣ ናይ ገለ ሃገራት ከዓ ይመፅእ እዩ። ከም ሰዓት ሰዓት ማለት እዩ። ከም በዓል ፕሪምየር ሊግ ድዩ ናይ ዓረብ ፀወታ፣ ናይ በዓል ላቲን ፀወታ ሓደ ግዜ ይመፅእ እዩ። ስለዚ ኣብዚ ኣቲና ብላይቭ ብዝበለፀ ኣብ ዩቱብ ኣቲና ክንሪኦ ንኽእል ኢና። ካልእ ሓደ ሓደ ዜናታት ከይፀንሐና ይኽእል እዩ ኣብዚ ማለት እዩ። ስለዚ ንሕና ንኣብነት ኣብቲ ሰርች ኣቲና ስካይ ኒውስ ሊቭ ኢልና እንተፅሒፍና ክመፀና እዩ። ወይ እውን ሲኤንኤን ድዩ ኣልጀዚራ ኒውስ ሊቭ እንተኢልና ፅሒፍና እሱ ክመፀልና እዩ። ስለዚ ኣብዚ ናይ ግድን ኩሉ ክፀንሐና ኣይክእልን እዩ። እንተዘይፀኒሕና ባዕልና ኣብቲ ሰርች ኣቲና ፅሒፍና ክመፀና ይኽእል እዩ ማለት እዩ። ካልእ ኣብ ዩቱብ ኮመንት ክነንብብ ንኽእል ኢና ማለት እዩ። እንተደሊና ኮመንት እናረኣና ክነንብብ ንኽእል፣ እንተዘይደሊና እቲ ኮመንት ክነጥፍኦ ንኽእል ኢና። ስለዚ ከመይ ጌርና ነጥፍኦ ክርእየኩም እየ ማለት እዩ። ሕጂ ትሪእዎ ዘለኹም ሓንሳብ የጥፍኦ ኣለኹ፣ ሓንሳብ ይውልዖ ኣለኹ እቲ ኮመንት። ኣብዛ ምልክት ዝገብረላ ዘለኹ እንተሪኢኹማ ኣብኣ እንተጠዊቕና ኮመንት ይጠፍእ፣ እንደገና እንተጠዊቕና ከዓ እቲ ኮመንት ይመፅእ ማለት እዩ። ስለዚ ከም ደስ ዝበለና ኮመንት ክንርኢ እንተደሊና ወይ ከነንብብ እንተደሊና ንዓ ጥውኣ ኮመንት እውን እናንበብና ንርኢ ማለት እዩ። ኮመንት እንተዘይደሊና ከዓ ንዓ ክሊክ ጌርና ኣጥፊእና ብንፁር ከምዚ ጌርና ክንሪኦ ንኽእል ኢና ማለት እዩ። ሕጂ ኣበይ ኣቲና ኢና ንረኽቦ ክርእየኩም እየ። ኣብዛ ምልክት ዝገብረላ ዘለኹ እንተሪኢኹማ ኣብኣ ኢና ንጥውቕ ማለት እዩ። ዝኾነት ናይ ኩዕሶ ብላይቭ ዝመሓላለፍ እንተደሊና ማለት እዩ። ስለዚ ኣብዚ ትሪኢኹም ሕጂ ሊቭ ዝብል ኣሎ። ስለዚ ኣብታ ምልክት ዝገብረላ ዘለኹ ማለት እዩ፣ ኣብኣ እንተጠዊቕና እቲ ብሊቭ ዝመሓለፍ ዜናታት ይኹን ካልእ ይኹን ኣብዚ ይጸንሓና ማለት እዩ። ኣብቲ ላዕሊ ትሪእዎ ሙዚቃ ኣሎ፣ ፊልም፣ ጌም ኣሎ። ሕጂ እቲ ንኣብነት ፊልም እንተኾይኑ ብሰልዲ ዝረአ ፊልም እዩ። ሙዚቃ ብፍሪ ዝረአ ናይ ሙዚቃ ጥራሕ እዩ። ስለዚ ኣብዛ ሊቭ ተኣቲና ግን ከም ትሪእዎ ዘለኹም ናይ ዜናታት ኣሎ ንበይኑ፣ ናይ ስፖርት ንበይኑ ኣሎ፣ ናይ ጌም መጻወቲ ንበይኑ ኣሎ፣ ነናቱ ክሳይ ዘለዎ። ስለዚ ኣብዛ ኣቲና ባዕልና ቸክ ክንገብር እንተዘይረኺብናዮ ከዓ ኣብቲ ሰርች ኣቲና ክንጽሕፍ ንኽእል ኢና፣ ክመጸና ይኽእል እዩ ዝኾነ ዜናታት ማለት እዩ። ስለዚ ናይ ሕጂ ዝነበረት እዚኣ ነይራ። ኣብ ካልእ ግዜ እስካብ ብኻልእ ዘራኽበና ሰላም ቅነ፣ ቻው።